ራም ታይም ጽፎም ካብ ከረን ኤፍሬም ኤልቃና ዝስሙ ኤፍራታው ሰብኣይ ወዲ ይርሐም ወዲ ኤሊሁ ወዲ ትሑ ወዲ ጽፍ ነበረ ንሱ ክልተ አንስት ነበራኦ ስምት ሓንቲ ሃና ስምት ካልእት ከዓ ጴኒና ነበረ ጴኒና ድማ ውሉድ ነበርዋ ሃና ግና ውሉድ ኣይነበርዋን እቲ ሰብኣይ እቲ ከዓ ኣብ ሽሎ ክሰግድን ንእግዚአብሔር ጌታ ሰራዊት ክስውእን ኢሉ በብዓመት ካብ ከተማኡ ይድይብ ነበረ ኣብ ኣኻ ክልቲኦም ደቂ ኤሊ ሆፎንን ፊንሃስን ካህናት እግዚአብሔር ነበሩ እታ ኤልቃና ዝስዋኣላ መዓልቲ ምስ መጸት ንሱን ጴኒና ሰበይቱን ንኹሎም ኣወዳታን ኣዋልዳን ገገዲኦም ሃቦም ንሃና ግና እግዚአብሔር ማሕፀና ዓጽዩ ክነሱስ ይፈትዋ ነበረ እሞ ዕጽፊ ግደ ገይሩ ሃባ እግዚአብሔር ማሕፀና ስለ ዝዓጸወ ግና እታ መጻርታ ምንቲ ከተኾርያ ኢላ መመሊሳ ተባጭወላ ነበረት ንሱ ዓመት ንዓመት ከምኡ ምስ ዝገብር በታና ቤት እግዚአብሔር እትድይበላ ጊዜ ጴኒና ከምኡ ተባጭወላ ነበረት ንሳኻ በኸት ኣይበልዕትን ድማ ሽዑ ኤልቃና ሰብኣያ ሃና እንታይ ኮንኪኺ እትበኺ እንታይ ኮንኪኺ ዘይትበልዒ እንታይ ኮንክስ ልብኺ ጉሂ ኣሎ ካብ 10 ውሉድ ኣነዶ ኣይሕሸክን በላ ኣብ ሽሎ ምስ በልዑን ምስ ሰተዩን ድማ ሃና ተንሰት ካህን ኤልኻ ኣብ ኣፍ ደገ መቕደስ እግዚአብሔር ኣብ መንበር ኮፍ ኢሉ ነበረ ንሳ ድማ ብነፍሳ ተመሪራ እናበኸት ንእግዚአብሔር ትልምን ነበረት ወእግዚአብሔር ጐይታ ሰራዊት ውርደት ባርያኻ ጽቢቕካ ርኢኻ እንተዘክርካኒ ንባርያኻውን እንተ ዘይረሳዕካኒ ንባርያኻ እተባዕታይ ውሉድ እንተ ደኣ ሃብካኒ ኣነ ድማ ኩሉ ዘመን ህይወቱ ንእግዚአብሔር እውፍዮ ናብ ርእሱ ኸዓ መላጸ ኣይሕልፎን ኢላ መብጽዓ ተመባጻት ኮነኻ ኣብ ቅድሚ እግዚአብሔር ጸሎታ ምሳን ወሐት ኤሊ ኣፋ ይጥምት ነበረ ሃናስ ንሳ ብልባል እናተዛረበት ከናፍራ ጥራይ ወሳወስ ነበረ ድምጻ ግን ኣይተሰምዐን ስለዚ ኤሊ ስኽርቲ ግድ እያ ኢሉ ሓሰበ ኤሊ ክሳዕ ማእዚእኺ እትሰኽሪ ወይንኺ ካባኻ ኣውፅዮ በላ ንሳ ግና ጐይታየ ኣይፋለይን ኣነስ መንፈሰይ ጓህ ዝመልአ ሰበይቲ ደኣየ ወይንን ዘስክር መስተንሲ ኣይሰተኹን ነፍሰይ ደኣ ኣብ ቅድሚ እግዚአብሔር ኣፍሰስኩ እቲ ክሳዕ ሕጂ ዘዛርበንስ ብዙሕ ጓህን ሓዘንን እዩ እሞ ንኣይ ንባርያኻ ከም ጓል ብልያል ኣይትረኣየኒ ኢላ መለሰትሉ ሽዑ ኤሊ ብሰላም ኪዲ ኣምላኽ እስራኤል ዝለመንክዮ ልማኖ ክይሃብኪ ኢሉ መለሰ ንሳኻ ባርያኻስ ኣብ ቅድሚኻኸ መገስ እረክብ በለት እታ ሰበይቲ ድማ መገዳ ኸደት በልዕትውን ድሕሪ ዝኻ ገጻ ጉሂት ትመሲላ ኣይተረኣየትን ንጽባሕይቱ አንጊሆም ተንስዮም ድማ ኣብ ቅድሚ እግዚአብሔር ሰገዱ ተመሊሶም ከዓ ናብ ቤቶም ኣብ ራማ ኣተው ኤልቃና ድማ ንሰበይቲ ሃና ፈለጣ እግዚአብሔር እውን ዘከራ ኮነ ከዓ መዓልታት ምስ ሓለፋ ሃና ጠነሰት ወዲ ድማ ወለደት ንሳኻ ካብ እግዚአብሔር ለሚነዮ እየ እሞ ኢላ ስሙ ሳሙኤል ኣውጻትሉ እቲ ሰብኣይ ኤልቃና ድማ ምስ ብዘላ ቤቱ ናይ ዓመት መስዋዕት ሕሩድን መብጻዕኡን ንእግዚአብሔር ክስውእ ደየበ ሃና ግና ንሰብኣያ ኣነስ እዚ ህፃን ጥብ ክሳዕ ዝሓድግ ኣይድይብን የሽዑ ኣብ ቅድሚ እግዚአብሔር ክርአ ከብጽሖ እየ ንሓዋርኻ ኣብኡ ክነብር እዩ በለቶ ኤልቃና ሰብኣያ ድማ ጽቡቕ መሲሉ እተረኣየ ክግበሪ ጥብ ክሳዕ እትሕድግ የጽንሒ ሓንትስ እግዚአብሔር ዳ ዘረብኡ ይፈጽሞ በላ እታ ሰበይቲ ከዓ ተረፈት ነቲ ወዳት ጥብ ክሳዕ እትሕድጎ ድማ ተጥብኦ ነበረት ምስ ኣሓደገቶ ከዓ 3 ዝራብዕን ሓደ ኤፍ ሓርጭን ሓደ ሓርቢ ወይንን ተማሊኣ ወዳ ሒዛ ደየበት ኣብ ሽሎ ናብ ቤት እግዚአብሔር ድማ ኣእተወቶ እቲ ቆልዓ ከዓ ገና ንእሽቶ ነበረ ነቲ ዝራብዕ ሓሪዶም ድማ ነቲ ቆልዓ ናብ ኤሊ ኣምጽዎ ንሳኻ ጐይታየ ስምዓኒ ነፍስኻ ህያው ትኹን ጐይታይ እቲ ኣብ ጥቓኻ ደው ኢላ ንእግዚአብሔር እትልምን ዝነበረ ሰበይቲ ኣነ እየ ብዛዕባ ዝቆልዓ እዚ እየ ዝለመንኩ እግዚአብሔር ከዓ እቲ ዝለመንኮ ልማኖ ሂቡኒ ስለዚ ኣነ ድማ ንእግዚአብሔር እህቦ ኣለኹ ሙሉእ ዕድሜኡ ንእግዚአብሔር ተዋሂቡ እዩ በለት ኣብኡ ከዓ ንእግዚአብሔር ሰገዱ